በቃ ኣነስ እንታይ እሞ ክብለካ መምህር ጸጋይ፣ ኣነ ሽግር ኣለኒ። ሽግረይ እንታይ ይመስለካ መምህር ጸጋይ? ኣነሲ በቃ ምኽንያትሲ ናይ ምዝካር ተኽእሎ በቃ ከብደኒ። ኣነ ሰብ የብለይን በቃ ክብል እየ ዝኽእል። ንዓይ ዝሕግዘኒ ሰብ ስለ ዘየብለይ በቃ እንታይ እሞ ክብለካ እየ ኣነስ ምስ ተሰደድክዎ በቃ ተኣሽም ኢለስ ሕማቕ ኣለኹ በቃ ኣነ እዚ ክብል ኣይክእልን ኣነ። ኣነ ኣሕዋተይ ኣብ ደገ ዘለኹም በቃ ዝኾነ ክትሕግዙኒ በዚ ዘለኹዎ በቃ ይለዋበኩም ክብል እየ ዝኽእል ኣነ። በቃ ብጣዕሚ ቅድሚ ደቅኻ ከይትበኪ። ኖ፣ ኖ። ኣሕዋተይ ኣነ ተጸጊመ እየ። ነዛ ዝበልዓ ስኢነ። ቆልዑ ሕጂ ሸውዓተ ርእሰይ ኮይነስ፣ ሸውዓተ ርእሰይ ክኾን ከለኹ በቃ ምኽንያት ዝበልዓን ዝሰትያን ስለ ዘይብለይ። ኣና ተላይ ደሓን ክንዓቢ ኢና። በቃ እዚኣ። ክትዓቢ ኢኻ ዝሓወይ እስክንድር። እሺ? ኣጆኹም ተስፋ ከይትቆርጹ። ክትዓቢ ኢኻ፣ ተማሂርካ፣ ጎቢዝካ፣ ኩሉ ነገር ክትከውን ኢኹም እዞም ደቂ መዓረይ። ለባማት ደቂ። ሰላም ጥዕና ይሃበለይ። ኣብ ኩሉ ኩርናዓት ዓለም ትርከቡ ወገናትና፣ ሰላም ኣምላክ ኣብ ዘዘለኹሞ ይብጽሓልና። በዚ ዕለት ተረኺበ ዘለኹ ኣብ ከተማ ሸራሮ እዩ። ከተማ ሸራሮ፣ እዚ ወላዲና፣ እዛ ወላዲትና፣ እዞም ኣሕዋትና ትርእይዎም ዘለኹም ግደይ ይበሃል። ምስ ደቁ፣ ምስ በዓልቲ ቤቱ። ግደይ መን እዩ? ዓርሱ ኣፋሊጡ ናባኹም ክነቕርቦ፣ ከምቲ ወትሩ እንገብሮ፣ ዝተጸገሙ ወገናትና ዝሕገዙ፣ ዝተሸገሩ ወገናትና ዝርድእሉ፣ ናታትኩም ስንቂ ኣብ እንጓዓዘሉ ሰዓት፣ ኣነ ሓውኩም ኤርትራዊ እየ እሞ፣ ዝሓወይ ሓግዘኒ፣ ምስ ደቀይ ከምዚ ኣብ ጸገም ኣለኹ ኢልና ኣብ ገዝኡ ተረኺብና። እቲ ገዝኡ ያው ባዕልኹም ከም ትርእይዎ ዘለኹም እዩ። ኣብቲ ቀደም ንማይ ዓይኒ ተዓቂቡ ነይሩ። ካብ ማይ ዓይኒ ከዓ ንዳባት፣ በቲ ኩነታት መንገዲ ንዳባት ከይዱ፣ ካብ ዳባት ከዓ ተመሊሱ ኣብ ሸራሮ እዞም ቆልዑ እዚኦም ሒዞም ረኺቦም ኣለኹ እሞ፣ ምስኦም ጻኒሕት ክገብር እየ። ክሳዕ መወዳእታ ፕሮግራምና ምሳና ክትጸንሑ እላበወኩም። ሰላም ጥዕና ይሃበለይ ነዚ ገዛ። ከመይ ኣለኹም? ደሓን ዲኹም? ከመይ ኣለኹም? እሞ ኣነ ሓውኩም መምህር ጸጋይ ይበሃል፣ ወይ ከዓ ገዳም ሚድያ ንበሃል እሞ፣ ስለ ዝረኸብኩኹም ደስ ኢሉኒ ብሓቂ ዘረባ። ምኽንያቱ ኣነ ሓውኩም ከምዚ ኢለ እየ ምስ በልካኒ፣ ኣነ እውን ደስ እንዳበለኒ እየ ክረኽበካ ፈትየ እሞ፣ ምኽንያቱ ኣብዚ ሕዚ ሰዓት ብዙሓት ኤርትራውያን ኣሕዋትና ንብዙሓት ኣደታትናን ኣቦታትናን ህፃውንትን ንዓበይትን ኣናእስትን ዝሓመሙን ዝዓረቑን ዝሕግዙልና መዓት ኤርትራውያን ወገናትና ኣለውና እሞ፣ ኣብ ማእኸልና ከዓ ኤርትራዊ ሓውኩም እየ ምስ በልካኒ መፅየ ክርእየካ ተገዲደና። እንሆ ከዓ ያው ምስ ደቅኻ ምስ በዓልቲ ቤትኻ ረኺበካ ኣለኹ እሞ፣ ከመይ እቲ ህይወትካ እስከ ኣውግዐኒ። መን ኢኻ ንስኻ? ኣበይ ኢኻ ተወሊድካ ዓቢኻ? ኣበይ ኢኻ ትርከብ? እቲ ዘለኻዮ ኩነታትከ እስኪ ንገረኒ። እሺ፣ ተወለድኩሉ ኣነ ሻምቆ ኮይኑ፣ ከባቢ ባረንቱ ማለት እዩ። ሻምቆ ኮይኑ ኣነ ተወለድኩሉ ዓደይ ሻምቆ እዩ። ተሰደድኩሉ 2009 ተሰዲደ። ኣነ ግዳ ኣፈወርቂ፣ ግዳ ኣፈወርቂ እባ፣ ኣነ ግዳ ኣፈወርቂ ኮይነ ዓደይ ሻምቆ፣ ተወለድኩሉ ሻምቆ። ቤተሰበይ እውን ረዳእ ትኳቦ፣ ምሕረት ገብረኣብ፣ ምልእተ ወልዱ ዝበሃሉ እዚኦም ቤተሰብ ኣለውኒ። ኣነ ኣብ ሻምቆ ኮይነ ተሰደድኩሉ 2009 ተሰዲደ። 2009 ክስደድ ከለኹ በቃ ሓጋዚ ስለ ዝሰኣንኩ ማይ ዓይኒ ነይረ። ብዝኾነ ከምዚ ይሕለፍ የለን፣ ሓሊፈዮ። ምኽንያት ካብ ማይ ዓይኒ፣ ማይ ዓይኒ እንዳነበርና፣ ካብ ማይ ዓይኒ ንዓዲ ኣምሓራ ከይድና፣ ዳባት ዝበሃል ቦታ፣ ካብ ዳባት ድማ ዋላ ሓንቲ ትርጉም የብሉን። እቲ ህይወት ዝሓለፍናዮ ኣብኡ ብጣዕሚ ከቢድ ህይወት ኮይኑ፣ ዝገበርና ጌርና ከዓ ሕጂ ድማ ብዓይንኹም ትርእይዎ ትኾኑ። ቴንዳ ሓንሳብ ይቐደልና፣ ብዙሕ መከራ ኢና ረኺብና። ብሌባን ብኻራ ክልተ ግዜ ገዛይ ተቐዲዱ ዝነበረና ኣብ ዳባት፣ ኣብ ዳባት፣ ኣብ ዳባት። ሕጂ ሕማቕ ህይወት ሕሊፍና። ምኽንያት ካብኡ ድማ ንምንታይ ማለት እዮም ከምኡ ዝቐድልኩም? ለያቡ እዮም። ለያቡ ኮይኖም እዚኦም ይቐድልና። ሕጂ ካብኡ ከዓ መንብሮ ከፊእና ህይወትና ክነድሕን ኢልና ኣነ ቆልዑተይ ሒዘ ንሸራሮ መፅየ። ዝኣተኹሉ 21 ታሕሳስ ኣትየ። ስጋብ ሕጂ እውን ፀኒሐ። ምኽንያት ህዝቢ ሸራሮ ከዓ ተቐቢልና ዘይኮነ እንታይ ገይርና ሓውና ህዝቢ እዩ። ብዝኾነ ግን ኣነ ዋላ ሓንቲ ሓገዝ የብለይን። ኣብ ደገ ዘለኹም ኣሕዋተይ ኩኑ፣ ደቂ ዓደይ ኩኑ፣ ኩላኹም ንዓይ ንግዳ ኣፈወርቂ በቃ ንኽትሕግዙኒ ኣብዚኣ ይላወበኩም። ኣብ ደገን ዘለዉ ከዓ ኣዕሩኽተይ እውን ሃብቶም ኣሎ፣ ከምኡ ወዲ ሃይለ ኣሎ፣ ኣለዉ። ምኽንያት ኣነ ንባዕለይ ሕጂ ብዙሓት እዮም ኣለዉ እምበኣር፣ ግን ዓድና ኣለዉ እዮም። ግን ብዝኾነ ኣነ ኣብዚ ዘለኹዎ ግዜ ኣነ ብጣዕሚ ሕማቕ ኣለኹ። ሕማቕ ክህሉ ከለኹ ከዓ ናይ ምዝካር ተኽእሎ ብዙሕ የብለይን፣ ደኺመ። ኣሕዋተይ ኣነ ክለዋወኩም በቃ ምኽንያት ሓጎስኩም ከይፍለየኒ እዞም ኣሕዋተይ ኩለኹም ኣሕዋተይ ይኹኑ ቤተሰበይ ይኹኑ ደቂ ዓደይ ይኹኑ ኣነ ግዳ ኣፈወርቂ ንዓይ ዘይፈልጥ ሰብ የለን ኣብ ሻምቆ ብኤርትራ ማለት እዩ። ብዝኾነ ግን ኣሕዋተይ ኣነ ተጸጊመ እየ። ነዛ ዝበልዓ ስኢነ። ቆልዑ ሕጂ ሸውዓተ ርእሰይ ኮይነስ፣ ሸውዓተ ርእሰይ ክኾን ከለኹ በቃ ምኽንያት ዝበልዓን ዝሰትያን ስለ ዘይብለይ ዝኾነ ሰብ ንዓይ ክሕግዘኒ ኣብዚኣ ይላበወኩም እዞም ኣሕዋተይ። በዚኣ ብዓይኒ ብርሃንኩም ረኣይኒ፣ ሓገዝኩም ኣይፈለየኒ ክብለኩም ኢለ። ሕዚ ብኸመይ ተናበረ ኣለኻ ብዚኣ? እዞም ቆልዑ ሒዝካ ገዛ ክራይ ድዩ እዚ? እታ ገዛኹም ይሪኣ ኣለኹ እየ፣ ምንም የብላን ነዚ ሓወይ። ብኸመይ ተናበረ ኣለኻ ብዚኣ? እዚኣ ንብራ ዘለና፣ በቃ ገዛ ክራይ እያ። ምኽንያት ክንደይ 6 ወርሒ ተገርናቲ? 6 ወርሒ ክንገብር ከለና ብ1000 ቅርሺ ሓሳብ ማለት እያ። ክሳብ ሕጂ፣ ክራይ እያ፣ ክፉእ ዝረኣያ ከዓ ይበና እምበር ዋላ ሓንቲ ሓገዝ የብልናን። ግን ኣነ ንባዕለይ እውን መዓልታዊ ከይወፍር ከዓ መዓልታዊ፣ ምኽንያት ብዙሕ ጥዕና ይብለይን፣ ናይ ዓይኒ ጸገም ኣለኒ። ሕጂ ምስቲ ዝበልኩም ዓንተ እውን ብዙሕ ሽግር ኣለኒ። ኣነ ናይ ምዝካር ተኽእሎ እውን የብለይን። ደኺመ እየ፣ ደኺመ እየ። ኣነ ምስቲ ተሰደድ ኩሉ 2009 ተሰዲደ ሓንቲ ትርጉም ዘይብሉ ኮይኑ ካብኡ ነጂ ከዓ ሕጂ ኣነስ ዋላ ሓንቲ ሰብ እንካ ኢሉ እንተደሂብኒ ኣነ ምንም ዋላ ክሰርሕ እውን ኣይክእልን እየ። ምኽንያት ሲ፣ ሰብ እንድሕር ዝበልዖ ወይ ዝኾነ ተኣሽሙ ዘይዝክር እንድሕር ኮይኑ እንታይ ትርጉም ኣለዎ? ባዕላ ሰበይቲ እያ ቁሩብ ተኣልየኒ እምበር ኣነ ናይ ምዝካር ተኽእሎ ደኺመ እየ የብለይን። ዋላ ዓንቶይ እንታይ በሊዐ፣ ብድሕሪኡ እንታይ ተኣሽሙ ኢለ ኣበይ ነይረ ኣይዝክርን ስለ ዝኾንኩ። ከመይ እኒኤ እስኪ እቲ ናብራ እስከ ውግዐና ብሎ። ናብራ ደኣ እንታይ፣ ናብራ ደኣ ከቢድ እዩ። ናብራ ዓዲ ከቢድ እዩ። ምንም ሓገዝ የብልና። ከመይ እንዳገበርኩም ትናበሩ ኣለኹም ሕዚ? እንታይ እሞ ክፉእ ዝረኣየ እዩ ዝህበና። ክፉእ ዝረኣየ 500፣ 400 እናበለ እዩ ዝህበና። መን እዮም ዓበይቲ ካባኻትኩም? ንሕና ጽጉም ዝረኣየ ሰብ እዩ ዝህበና። ነጥፍኡ። ጽጉም ኣብዚ ዝኾነ ሰብ እዩ ዝሕግዘና ንዓና። ኣቦይ ዓይኒ የብሉን። ዓይኒ ቀትሪ እዩ ዝርኢ። ምሸት ግን ኣይርእን እዩ፣ ጻዕዳ ኮይኑ እዩ ዝረኣየኒ እዩ ዝብል ኣቦና። ኣዴና ተላይ ከምኡ እያ በቃ እንዳደኸመት ሎሚ ትኸድ ኣላ። ጽጉም ዝረኣየ ሰብ ግን ይህበና፣ ነታ ገዛ ንኸፍላ 1000 ቅርሺ በቃ ከምኡ እንዳበልና ከምኡ እንዳበልና ንራበር። ትምህርቲ ከዓ ኣብቲ ንምሃር ነርና ኢና፣ ኣብዚ ግን ትምህርቲ፣ ሳልሳይ ክፍሊ ክንኣቱ ዝግበአና ነይሩ፣ ሓሊፍና። መስከረም ስለ ሓሊፍና ኮይኑስ፣ በቃ ኣይንእተኩም ኢና ትምህርቲ በቃ ኣይንእተኩም ኢና ኢሎምና። በቃ ትምህርቲ ተሪፍና። ዓሚ በቃ ክረምቲ ምስ ተወደአ ከዓ ክንኣቱ ኢና ሳልሳይ ክፍሊ። እቲኣ ሓፍተይ መናእሰይ ካልኣይ ክፍሊ ክትኣቱ እያ፣ ኣነ ከዓ ሳልሳይ ክኣቱ። ክዳንና ከምኡ እቶም ተፈናቐልቲ ዝተውሃብዎ ገለመለ ይህቡና ኣለዉ። ሓደ ሓደ በዚ ንፈልጦም ንሶም ሓደ ሓደ ንኩመ ልባስ ገለመለ እንዳበሉ ይህቡና እዮም። እንታይ ክንሕግዘኩም ሕዚ ትብሉ? እንታይ ክንሕግዘኩም ንዓኹም ሓገዝ ንኾነኩም? እሞ እንታይ እሞ እታ ገንዘብ እዩ። ገንዘብ ተሓጊዝና ዕዳና ክንከፍል፣ ክዳንና ክንክደን፣ በቃ ኣይንጨነቕ ኣይንብል። ዓሚ ከዓ ክረምቲ ምስ ተወደአ ከይንተርፍ ከዓ በቃ እዚ ናብ ትምህርቲ ተኽእሎ ክንሕገዝ ኣለና። ዓይኒ ጸገም እኒኤካ ድዩ? ኣነ ሕጂ ደሓን ኣነ ምኽንያት መምህር ጸጋይ ኣነ ብጣዕሚ ምኽንያት እንታይ እሞ ክብለካ፣ ኣነ ጥዕና የብለይን። በቃ ጥዕና የብለይን ክብለካ ከለኹ እዚ ሕጂ ንዓይ ቀንዲ ተጉሄኒ ዘላ ምኽንያት በቃ ኣነስ እንታይ እሞ ክብለካ መምህር ጸጋይ ኣነ ሽግር ኣለኒ። ሽግረይ እንታይ ይመስለካ መምህር ጸጋይ? ኣነስ በቃ ምኽንያት ናይ ምዝካር ተኽእሎ በቃ ከብድኒ። በቃ ምኽንያት እዚ እንድሕር ዘይዝክር ኮይነ እንታይ ምኸውን? ብሰንኪ ሓሳብ ዘምፀኽዎ ኸ እዩ። ሕጂ ኣነ መምህር ጸጋይ ምኽንያት እዚ ኣነ ሰብ የብለይን በቃ ከብደ ዝኽእል። ንዓይ ዝሕግዘኒ ሰብ ስለ ዘየብለይ በቃ እንታይ እሞ ክብለካ ኣነስ ምስ ተሰደድክዎ በቃ ተኣሽሚለስ ሕማቕ ኣለኹ በቃ ኣነ። እዚ ክብለካ እየ ኣነ። ሰብ ሕማቕ ዝረኣየ ስጋብ ሕጂ ይህበና። ኣብዚ ዓዲ ተቐቢልና እዩ። ንዓና ግን ሰብ ኮይኑስ ከምዚ ኢሉ ከምዚ ክኸውን ግን ኣነ ብጣዕሚ ምስ ተሰደድኩ ሕጂ ኣነ መምህር ጸጋይ ኣነ ሕማቕ ኣለኹ። ንዓይ ኣነሲ እቲ ቀንዲ ከቢድኒ ዘሎ ሓገዝ ብዘይምህላወይ ምስ ተሰደድክዎ የዕሩኸይ ከምዚ ኢሎም ኣትዮም ብዝብል ዘምፃእዎ ሕማም ጸገም ኣለኒ። እቲ ጸገመይ ሕጂ እንታይ እዩ? በቃ እዛ ዘልኩኻ እያ መምህር ጸጋይ፣ ምኽንያቱ ኣይዝክርን እየ። ድሕሪ ዘይዝክር ኮይኑ ሰብ ከ እንታይ እሞ ዋላ ሓንቲ። እዚ ሲ ኣነ ንባዕለይ ሕጂ ነዞም ስድራ እዚኦም ክኣለ ዘይኮንኩ ንባዕለይ ከማን ሕጂስ በቃ ነዛ ነብሰይ ክኣሊ ይክእልኒ እየ ክብለካ እየ መምህር ጸጋይ። ኣነስ ኣነ ኣሕዋተይ ኣብ ደገ ዘለኹም በቃ ዝኾነ ክትሕግዙኒ በዚ ዘለኽዎ በቃ ይለዋበኩም ክብል እየ ዝኽእል ኣነ። በቃ ብጣዕሚ ቅድሚ ደቅኻ ከይትበኪ። ኖ፣ ኖ። ከቢድኒ ኣነ መምህር ጸጋይ። ኖ፣ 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 ኖ። ምንም ከይትነብሕ ሱቕ በል። በቃ ስማዕኒ ስኢካ። እዎ። እሺ፣ ኣንደበትካ ሰሚዖም ዝሕግዙ ወገናት ስለ ዘሎ፣ ኣብ ቅድሚ ደቅኻ ትሪኦም ኣለኻ፣ ቁጽርጽር ይብሉ ኣለዉ ዓይነቶም ደቅኻ። ኣነ እኮ ኢለካ መምህር ጸጋይ፣ ሕጂ እንድሕር ዘይዝክር ኮይነስ እንታይ እሞ? ኣነ ይዝኽር። ኣይዝክርን እየ ኣነ። ዓይዚ በቃ ሓግዙኒ። በዚ ዘለኽዎ ህይወት በቃ ሕማቕ ኣለኹ ኣነ። መምህር ጸጋይ ብጣዕሚ ሓገዝኩም ኣይፈለየኒ። ኣነ ኸዓ ዝኾነ ሰብ ከዓ ንዓይ ክሕግዘኒ ከሎ ይላበዎ። ምኽንያቱ ሰብ ከምዛ ዘልኩኻ እዩ። ክዝክር እንድሕር ዘይክእል ኮይኑ እንታይ እሞ ክገብሮ ኣነ እዞም ስድራ እዚ? ንባዕለይ ኣነ እዚ ዋላ ሓንቲ ዓቕሚ ይብለይን። ዓቕሚ ስለ ዘይብለይ ዓይኒ ጸገም ኣለኒ። እታ ቀንዲ ዝብለካ ዘለኹ ከዓ እንድሕር ዘይዝክር ኮይኑ እንታይ እሞ ዋላ ሓንቲ። ስጋብ ሕጂ ሳላ እግዚኣብሄር ሳላ ህዝቢ ሸራሮ ጸኒሕና። ግን ካብ ሕጂ ኒኖ ከዓ በቃ ኣምላኽ ንስኹም መጺኹምና ኣለኹም። እግዚኣብሄር ኣምላኽ ይተሓወሶ። ኣነ ግን ክብሪ ይሃብኩም እዚኣ ምምጻኹም። ግን ኣነ ሕማቕ ዝረኣየ ይድበና እዞም ቆልዑ ኢሎም እዮም። ክሳብ ሕጂ እተን ሕጂ ንመጽና ተደይ ኮይንና ይብልናን ዋላ ሓንቲ ይብልናን። እታ መደቀሲትኩም ኣብ ምንታይ ትድቅሱ ሕጂ? ኣብዚ ኣብዛ ምድሪ ኢና እሞ እዘን ልምምቲ ከማን በዚ እንዳመጻ እዚ ኣለዋ ናይ ለይቲ ለይቲ እዚ ልምም ኩልና ምድሓት እንታይ እሞ ትርጉም ኣለዎ? ምኽንያት ኣብ ሕማቕ ኩነታት ኢና ዘለና ንሕና። በስ በቃ ንሕናስ ኣነ ኸዓ እታ ዘልኩኻ ድማ እታ ተሰደድኩላ እያ ብጣዕሚ ተጉህየ እንተላ። ኣነ 2009 ክስደድ ከለኹ ሓሳብካ እንታይ ነይሩ? ሓሳበይ ክስደድ ከለኹ ኣነ በቃ ምኽንያት ኣነ ስድራይ ድኾን ኣብዚ ኣብቲ ሰብ ዝበፅሖ በፂሐ ስድራይ ድኾን ይኣሊ ብዝብል እቲ ሓሳበይ ኣነ ነይሩ። ግን ኣይኮነለይን። ምኽንያት ካልእ ኣይነበረንን። ተቐሚጥና ኢና ከም ምቕማጥ ግን እንታይ ገይርና ህዝቢ ትግራይ እንታይ ገይርና ዋላ ሓንቲ ኣይገበረና። ግን ዝኾነ ይኹን ከዓ ንነፍስኻ ኮንካስ ንሰብካ ክትሕግዝ ከዓ እሱ እዩ እቲ ሓሳብ ነይሩ ናተይ። ኣይበፃሕኽዎን። ግን ዝኾነ ኣብዚ ከምዚ ወዲቐ ኣለኹ ኣነ ዝኾነ ሰብ ክሕግዘኒ ኣነ እዚኣ በቃ ይለቦ ማለት እየ። ብዝኾነ ኣይዞኹም እንግዲህ ሓወይ፣ በዓልቲ ቤትካ፣ እዞም ደቂ፣ እሺ፣ ኣጆኻ። ሕራይ ዶ? ከይትነብዑ፣ ከይትሓዝኑ፣ ከይትሓምቁ፣ ተስፋ ከይትቆርጹ። ኣነ እውን ክረኽበካ፣ ድምጽኻ ክሰምዕ፣ ምስ ደቅኻ ከምዚ ኢለ ቆልዑ ኣዳቒቐ፣ ኣብ ከምዚ ኣብ ስደት ነይረ፣ ክማይ ዓይኒ ዳባት፣ ካብ ዳባት ናብዚ መጽየ። ከምዚ ከምዚ ምስ በልካኒ ክረኽበካ ኣዝየ እየ ተጨኒቐ መጽየ። ምኽንያቱ ዝሓወይ መዓረይ ናብራ ክተሸንፍ ካብ ኤርትራ ናብዚ ማይ ዓይኒ፣ ካብ ማይ ዓይኒ መንገዲ ይፈልጦ እየ። ናበይ ሓሲብካ መጺኻ ናብራ ክትልውጥ፣ ቤተሰብ ክትሕግዝ፣ ዓዲ ክትሕግዝ ዝሓሰብካዮ ኮይኑ ኣሎ። እዚ ተሪፍካ ኣለኻ። ምትራፍካ ንምኽንያት ክኸውን ይኸውን። እቶም ብሕማቕን ብጽቡቕን ዝወጹ ምሳኻ ዝተሰደዱ ንሳቶም እዮም ሕጂ እውን ዝልእኹና ንዓና እውን። እግዚኣብሔር ኣምላኽ ንዕኦም ናብኡ ክስደዱ ገይርዎም። ንስኻ ኸዓ ተሪፍካ ኣለኻ ኣብዚ። ተስፋ ክትቆርጽ ግን የብልካን። ብኡ ሰንኪ ሕማም ተዓዲካ እግዚኣብሔር ንዓኻ ዝሓዘልካ ጉዳይ ይህሉ። እዞም ቆልዑ ተሪፍካ እኒኻ፣ እዚኦም ዓብዮም ከዓ ንዓኻ ክኾኑ እዮም። ንወላዲቶም ክኾኑ እዮም፣ ንዓኻ ክኾኑ እዮም፣ ንዓዶም ክኾኑ እዮም። ኣብ ቅድሚ ደቅኻ ድማ ተስፋ ኣይትቑረጽ። ሕዚ ይርእዮ ኣለኹ እየ ብሓቂ እንታይ ኣላትኩም እዛ ገዛ። እዛ ፍርናሽ ኮፍ ኢለያ ዘለኹ እያ መደቀሲትኩም ይርእያ ኣለኹ እየ። ወገናተይ፣ ዝሓውና ግደ ይበሃል። ኣብ ከተማ ሸራሮ ኣሎ። ውሽጠይ ረብሽኒ። ካብቲ ናቱ ናይቶም ደቁ ኣንደበት፣ ካብቶም ደቁ ናቱ ኣንደበት። ኣብ ርእሲ ትጸገሙ ሕማም ኣሎ። ኣነ ብዙሕ ኣውፂአ ይዛረበኩምን። ቅድሚ ሕዚ ሓንቲ ሓፍተይ ለምለም እትበሃል ኣብ ሓውዜን እትርከብ ከምዚ ኣቕሪበልኩም ኩልኹም ሓጊዝኩም ኢኹም። ኣንቱም ገበርቲ ጽቡቕን ገበርቲ ሰናይ ብጣዕሚ ህይወታ ተቐይራ ንባዕላ ተሓጊዛ ንሰብ እንዳሓገዘትልና ትርከብ ለምለም። ሎሚ ኸዓ ኣብ ሸራሮ ሓውና ግደይ ረኺብናዮ ኣለና። ብዕድመ ንእሽቶ እዩ። ምናልባት ሕማምን ካልእን ወሲኹሉ ከይኸውን እምበር ንእሽቶ እዩ። ኣበንታ ዝበሃል ዕድመ እዩ ዘሎ። ግን ትሪእዎ ኣለኹም ሻውዓይ ርእሱ እዩ። ኣብ ዝተፀበበ ኣብ ፀገም ኣሎ። ሓንቲ ፍርናሽነት ኣለዎም ኣብ ምድሪ ተውዲቖም ዝድቅሱ። ተስፋ ቆረፀ ይብለና ኣሎ። ኣሕዋተይ ወገናተይ፣ ከምቲ ንብዙሓት ተጋሩ ኣደታት፣ ኣቦታት፣ ኣሓት፣ ኣሕዋት ዝተመዛበሉ፣ ዝዓረቑ፣ ዝሓመሙ ትሕግዙለይ፣ ናታትኩም ስንቂ ሒዘ እውን ወፊረ። ንከብዚ ሓግዙለይ ሕጂ ናይ ኩልና ሓገዝ ከድሎ ስለ ዝኾነ ከምቲ እሞ ምስ ብዙሕ ሸኽምኹም፣ ምስ ብዙሕ ጸገምኩም፣ ምስ ብዙሕ ስቓያትኩም ትሕግዙለይ፣ ነዚ ወላዲ እዚ ምስ ደቁ ካብታ ዘለውዋ ጸበባ ክተውፅኡለይ ይልምነኩም። ሕማም እኒአኒ ናይ ምዝካር ትኽእሎ የብለይን ይብል ኣሎ። ዓይነይ እውን ቀትሪ ቀትሪ ምሸት ምሸት እንዳፈለየ እዩ ዘርእየኒ ይብል ኣሎ። ደቁ ከዓ ካብ ትምህርቲ ተመዛቢልና ካብ ትምህርቲ ተሪፍና ይብሉ ኣለዉ። ንፈርሓ መስከረም ካብ ትምህርቲ ከይንበኩር ይብል ኣሎ እዚ ዓብዪ ወዲ እሞ ኣሓተይ ወገናተይ ክትሕግዙለይ ደስ ይብለኒ። ደጊመ መፂአ ነዚ ወላዲ እዚ ክሕግዞ ደስ ይብለኒ። እንተተኻኢሉ መፂአ ክሪኦ እየ ደጊመ እንተሊእኩምኒ። ተዘይኮይኑ ግን ሕሳቡን ኣካውንቱን ስልኩን ኣብታ ስክሪን ከቐምጠልኩም እየ ክትሕግዝዎ። ብምሉእ ምሉእ ልቦናይ ከዓ ይኣምን እየ ከም ትሕግዝዎ። ከምቲ ቅድሚ ሕዚ ናፍቲ ናፍቲ እንዳበልኩም ኩሉ ጌርኩም ንለምለም ዝሓገዝኩማ ነዚ ሓወይ እዚ እውን ክትሕግዙለይ ይላቦ እሞ ክቡረይ ግደይ፣ እንኳዕ ረኸብኩኻ። ብዙሓት ገበርቲ ሰናይ ኣሕዋትና ኣለዉ ክሕግዙኻ እዮም። ንሎማዓንቲ ግን ምንጻፍ የብልኩምን ይርእየኩም ኣለኹ እየ። ምንም የብልኩምን ብእውነት ይርኢ ኣለኹ። እታ እዚኣ እኒኣ ቴሌቪዥን ኣቐሚጥኩምላ ዘለኹም ኣቕሓ እኳስ ትገርመኒ ኣላ። ባኮና ገባ ጨዲድኩም ዕንጨይቲ ጨዲድኩም ሰቒልኩማ ኣለኹም። ብዝኾነ ኮይኑ ንሎማዓንቲ 15,000 ካብኣቶም እዩ። ኣብቲ IDP ኣብቶም ተመዛበልቲ እንድና ሕግዝ ውዒልና እከለ ንእከለ ናብኡ ዝተፀውዑ ኣረጋውያን ኣቦታትና ኣደታትና ነይሮም። ንዓቶም ኢና ህብ ውዒልና ነይርና እሞ ኣብዚኣ ከዓ ካብኣተን ዝተረፋ እዚአን 15,000 ንእሽተይ ሓገዝ ሂበካ ክኸድ እየ። እግዚኣብሔር ኣምላኽ መዋፅኢ ይፍጠረልኩም። ኣሜን። ተስፋ ኣይትቑረፁ። ኣሜን ዝሓወይ። ወግሕ እዩ፣ ወግሓልኩም እዩ ዝሓወይ። ኣሜን። ኣጆኻ። እዚአን 10,000 ቅርሺ እየን። እዚአን ከዓ 5,000 ቅርሺ እየን። እግዚኣብሔር ኣምላኽ እሰን 10,000 እየን፣ እዚአን 5,000 ጠቕላላ 15,000። እዚ ካብ ናታቶም እዩ፣ ካብቶም ተጋሩን ካብቶም ኤርትራውያን ብሕብረት ዝህቡና ሓገዝ እዩ ዝሓወይ እሞ ደቅኻ ብሰላም ዓብዮም ንባዕልኻ እውን ጥዕናኻ መሊስካ ማይ ጸሎት ትሕጸብ ትኾንካ ማይ ጸሎት ተሓጺብካ ሕክምና ዘድልየካ እውን ሕክምና ተሓኪምካ ደቅኻ ብኣግባቡ ይርእዮም ኣለኹ። ቁማጥ ማልያ ተኸዲኖም እነው እሞ እግዚኣብሔር ኣምላኽ መዋፅእ ይፍጠረልኩም። ኣሜን። ካብዚ ንላዕሊ ከዓ ክሕግዙኻ እዮም። ኣሜን። ተስፋ ከይትቆርፁ ዝሓወይ። የቐንየልና በሎም። ኣሜን። የቐንየልና በሉ እዞም ኣሕዋተይ። ብዝኾነ፣ ብጣዕሚ ኣነ እዞም ኣሕዋተይ የመስግን እየ። ምኽንያቱ ሲ ሰብ ኩሉ ግዜ ሰብ ኮይኑ ሰብ ካብ ሰብ እንድሕር ተፈጢሩ ኩሉ ግዜ ርኢኻ ኣለኻ ሰብ፣ ካብ ሰብ ምፍጣሩ ይሕጉሶ እዩ። እሱ እዩ ድሕጉሰና። ምኽንያቱ እዛ ዝገበርኩምለይ ንዓይ ብጣዕሚ እንዳመስገንኩ እየ። ኣነ ግን ከዓ ልክዕ እዩ። ኣነ እቲ ስደተይ ተሳድዳይ እኮ እዩ ቁሩብ ንዓይ፣ ምኽንያቱ ኣብዚ ኩሉ ጸገም ምእትዩኒ እሞ ብዝኾነ እዛ ጌርኩምለይ ዘለኹም ከዓ ኣነ የመስግን እየ። እዞም ኣሕዋተይ ዕድመን ጥዕናን ይሃብኩም። ኣብ ኩሉ ርኢኻ ሰላም ምውርድ ፈጣሪ እግዚኣብሔር ኣምላኽ ብጣዕሚ እንዳመስገንኩ እየ። እዞም ኣሕዋተይ ዓብዪ ምስግና እዩ። ኣነ፣ እዚኣ በዓል መምህር ጸጋይ መጺኦም ካብዚኣ መጺኦም ንዓይ ብምርኣዮም ከዓ ንስቕ ኢልና ኣብ ስሚንቶ ኢና ንሓድር ምኽንያት ሪኦም ኣለዉ። እቲ ዝገይርኩምና ዘለኹም ግን ብጣዕሚ እዞም ኣሕዋተይ ኣነ የመስግን እየ። በቃ ምስግናይ ወሰን የብሉን። ዕድመን ጥዕናን ይሃብኩም ክብል እየ ዝኽእል። ብዙሕ፣ ድኽም ዘልኩ እየ። ምኽንያት፣ ኣይዝክርን እየ። ዝክር ኣይክእልን እየ። ናይ ምዝካር ተኽእሎ ደኺመ እየ። ስድራ እዮም ንዓይ ደኣልዩኒ። ምን ጠጠው ኢለ ይኺድ እምበር ዋላ ሓንቲ ነታ ነብሰይ ከማን፣ ነታ ነብሰይ እንኳን ሽዱሽተ ስድራ ብትሕተይ ሸውዓተ ስድራ ከኣሊ ኣነ ንነብሰይ እውን ነዛ ነብሰይ፣ ሰብ ደኣልየኒ እየ ዝደሊ እምበር ኣነ ብዙ ግዜ እዚ ብሰንኪ ስደት ኣብዚ በፂሐ እየ። እዞም ኣሕዋተይ ከዓ ኣነ መስግን እየ። በቃ ብጣዕሚ በቲ ገይርኩምለይ ዘለኹም ብጣዕሚ ሓጎሰይ ወሰን የብሉን። ንእሽተይ ሓገዝ ክኾናኻ እየን። እኽሊ ሸምተን ምንፃፍ እውን ግበር። ድሕሪኡ ግን ካብዛ ሕዚ ትሒዞም ክሕግዙኻ እዮም። እሺ። መን ነይሩ ሽምካ? እስክንድረይ። ደስ ኢሉካ ኸውን? እ? እስከ መስግኖም እቶም ሓገዝቲ። በቃ ብጣዕሚ ነዘን ተሓጎስኩምና ዕድመን ጥዕናን ይሃብኩም። በቃ፣ ዕድመን ጥዕናን ይሃብኩም። እዚኣ ዝሓገዝኩምና መንፀፍ ስኢንና ዝነበርና ሕይ መንፀፍ ክንገብርና ዕድመን ጥዕናን ይሃብኩም። ንኹላኹም ኣጆኹም ኣሕዋትና። ኣሕና ተላይ ደሓን ክንዓቢ ኢና። በቃ እዚኣ። ክትዓቢ ኢኻ ዝሓወይ እስክንድር። እሺ? ኣጆኹም ተስፋ ከይትቆርፁ። ክትዓቢ ኢኻ፣ ተማሂርካ፣ ጎቢዝካ፣ ኩሉ ነገር ክትከውን ኢኹም እዞም ደቂ መዓረይ። ለባማት ደቂ ኣለውኻ። እሺ፣ ኣጆኻ። ይርእዮም ኣለኹ እታ ስርዓት ነዛ መሸማዕ ጥራሕ እግሮም ንኽረግፁ እኳስ ይርእዮም ኣለኹ እየ። ኣጆኹም፣ እግዚኣብሔር ኣምላኽ መዋፅእ ይፍጠረልኩም። ክቡራተይ፣ ያው መርሃ ግብርና እዚ ይመስል። ሓንቲ ግን ከተሓሳስበኩም ዝደሊ፣ ኣብ ትግራይ ኤርትራዊ ኣሎ ኢልና ክንሰርሕ ተለና፣ ገለ ገሊኹም ሓሳዊ ኤርትራዊ፣ እንታይ ዝገብር ኤርትራዊ ኣብ ትግራይ ኢልኩም ትጽሕፉ ሰባት ኣለኹም። ኣብቲ ታምፕላይን ከቨር ፔጅ ንጽሕፎ ውናይ ኤርትራዊ ሓውና ወይ ኤርትራዊት ሓፍትና ኢልና ክንጽሕፍ ተለና፣ ሰብ ድኹር ይሕግዞም ብዝብል እዩ እምበር፣ ነቲ ቃል ዘጸይፍ ኮይኑ ኣይኮነን። ኣዚና ደስ እንዳበለና እዩ። ኤርትራዊ እየ ሓወይ ክሕግዘካ እየ ክብለኒ ተሎ ሕጉስ እንዳበልኩ እየ ዝቕበሎ። ኤርትራዊ ሓወይ ወይ ኤርትራዊት ሓፍተይ ረኺበ ክሕግዝ ተለኹ እውን ሕጉስ እንዳበልኩ እየ ዝቕበሎ። እና በዚ መሰረት ኣንቱም ገበርቲ ሰናይ እቲ ሰናይ ስራሕኹም ስርሑ። ኣንቱም ገበርቲ ሰናይ ግብረ ሰናይ ዘይለመድኩም ከዓ ኢድኩም ክትዝርግሑ ደኣ እየ ዝደሊ እምበር፣ ካልእ ወቐሳታት ዘድልዮ ኣይኮነን። እዚ ሰብ ጥራሕ ምዃን እዩ ዘድልዮ። ንሰብ ምሕጋዝ ካብቲ ይኹን ካብቲ ይኹን ሰብ ክትሕግዝ ጥራሕ ተለዓል። ምኽንያቱ ብሃይማኖት ኣይኮነን፣ ብዓሌት ኣይኮነን፣ ብትውልዲ ኣይኮነን። ሓውና ከምዚ ኣሎ እሞ ወገናተይ፣ ያው ትርእይዎ ኣለኹም፣ ለባማት ደቂ ኣለውዎ። ክንዓቢ ኢና እሞ ክንሕግዝ ኢና ይብሉ ኣለዉ። እግዚኣብሔር ኣምላኽ ኣዕብዩ ኣብቲ ሰብ ዝበጽሖ ህይወት ክበጽሑ፣ እግዚኣብሔር ኣምላኽ ብጥበብን ብግርማን ከዕብየሎም፣ ነዛ ዝጨነቓ ገዛ ከዓ ብርሃን ክትገብሩላ እላበወኩም እሞ፣ ጻንሒትና እዚ ይመስል ነይሩ። ሓደራ እዚ መልእኽቲ እዚ ሸር እንዳገበርኩም፣ ናብ ዝብጻሕ እንዳባጻሕኩም፣ ሓገዝ ንክሓገዝ ወገናትና ክትገብሩ፣ ቤተሰብ ንዘይኮንኩም ከዓ ነቲ ቤተሰብ ክትኮኑ ነቲ ገዳም ሚድያ እሞ፣ እግዚኣብሔር ኣምላኽ ሰናይን በረኸትን የብዝሓልኩም። ነዛ ዝጸልመታ፣ ዝጨነቓ፣ ዝሓርበታ ገዛ ከዓ ራህዋ ኣትዩ፣ ሰላም ኣትዩ፣ ደስታን ሓጎስን ክፈርየልኩም፣ ክኾነልኩም እላበወኩም። እዞም ኣሓተይ፣ እግዚኣብሔር ኣምላኽ ሰናይ ግዜ ይግበረልና። እታ ንምነያ ሰላም፣ እታ ንምነያ ሓጎስ ከዓ ሓባር ኮይና ንጽበያ ተስፋ ንገብር እሞ ዝሓወይ፣ ንሕና ንሱ ኢና ንደሊ። እታ ወግዕና ትሪኣ ኣለኻ ትግርኛ እያ፣ እታ ዘረባና ትሪኣ ኣለኻ ንሳ እያ። ኩልና ንደልያ ሰላም እያ እሞ፣ ምእንተ እዞም ቆልዑ እዚኣቶም ሰላም ክትከውን ኩልና እግዚኣብሔር ኣምላኽ ፍቓድ ይኹን። ሰላም መዓልቲ በዓል ዝሓወይ መዓር፣ ተስፋ ኣይትቆርጹ። እግዚኣብሔር ኣምላኽ ይቐንዐልኩም። ሰላም ኩኑ። ብጣዕሚ እናመስገና ኢና። እሺ፣ እሺ፣ ሰላም ኩኑ። እሺ ዝሓወይ።